I feel like I'm losing my mind. Is everybody in the world blind? እቲ ፊልም ዝጅምር ሓንቲ ብጣዕሚ ዝሓመመት ህፃን ኣብ መኪና ገይሮም ናብ ሆስፒታል እናወሰድዋ እዩ። ኣብ ሆስፒታል ምስ በጽሐት እውን ዶጋትር ህይወታ ከትርፉ እናተጎየዩ እዩ። እቲ ፊልሚ 20 ዓመት እዩ እንድሕር ዝመልሰና። ሓደ ቤተሰብ እውን ብሓባር ድራር እናበልዑ እዮም። እቲ ሰብኣይ ዳን፣ ሰበይቱ ድማ ኤሪን እንትበሃል፣ ክልቲአን ደቆም ድማ እታ ዓባይ ኤሚ፣ እታ ንእሽተይ ሳራህ ይበሃላ። ዳን ተናዳዲ ሰብ እዩ። ሳራህ ደይ ፓርቲ ንኽትከይድ ትሓቶ እሞ ብቁጥዐ ናብ ፓርቲ ዘይኮነስ ናብ ክፍላ ኸይዳ ክትድቅስ ነገራ። ሳራህ እውን ናይ ኣቦኣ ዘረባ ሸለል ብምባል ብመስኮት ወፂኣ ምስ ኣፍቃሪኣ ክሪስ ናብ ፓርቲ ብምኻድ ጽቡቕ ግዜ ምሕላፍ ጀመረት። ዳን ሳራህ ዘረብኡ ዕሽሽ ብምባል ብመስኮት ዘሊላ ከም ዝኸደት ተዓዚቡ ብጣዕሚ ተናደደ። ንጽባሒቱ ንግሆ ክሪስ ንሳራህ ንገዛ ኣብጽሓ። ሳራህ እውን በቲ ዝወፀአቶ መስኮት ክትኣቱ ክትብል ኣቦኣ ርእዩ ተቖጥዓ። ኣዲኣ መጺኣ እውን ኣገላገለታ። ድሕሪ ዝተወሰነ ሰዓታት ሳራህ ምስ ኣዲኣን ሓፍታን ምጽዋት ጀመረት። ኣብ ቀረባ ግዜ 18 ዓመት ከም ትመልእን እዚ ገዛ እዚ ገዲፋ ብምውጻእ ካብቲ ተጨቃጨቀ ኣቦኣ ከም ትገላገልን ነገረተን። ከምዚ እናበለተን እውን ኣቦኣ ብደገ ኮይኑ እናሰምዐን እዩ ነይሩ። ድሕሪ ሒደት ግዜታት እውን ሳራህ ክትምረቕን 18 ዓመት ክመልኣን እዩ። ሓደ መዓልቲ እውን ሳራህን ኣቦኣ ዳንን በይኖም ኣብ ገዛ ተረፉ። ኣቦኣ እውን ዝኾነ ሳንዱቕ ናብ ታሕተዋይ ኣንደርግራውንድ ክተዋስዶ ሓተታ። ንታሕቲ ምስ ወረዱ እውን ምሽጥራዊ ዝኾነ ክፍሊ ከፊቱ ሒዝዋ ኣተወ። እቲ ክፍሊ እውን ሪኣቶ ስለ ዘይትፈልጥ እንታይ ምዃኑ ሓተተቶ። ንሱ እውን ቀደም ኣብ እዋን ኲናት ዝሕብኡሉ ዝነበሩ ገዛ ምዃኑ ነገራ። ንውሽጢ ምስ ኣተዋ እውን ቀስ ኢሉ ቆሊፍዋ ወፀ። ሳራ እውይ ብምባልን በሪ ብምውቃዕን ሰብ ክትጸውዕ እንተፈተነት እውን እቲ ገዛ ሳውንድ ፕሩፍ ስለ ዝኾነ ድምፂ ኣየውፅእን። ብምሽጥር ቁፅሪ እውን ክትከፍት እንተፈተነት ድሕሪ ሰለስተ ፈተነ ናይቲ ኣንደርግራውንድ መብራህቲ ኣየር መእተውን ጠፍአ። ከምዚ ተኾይኑ እውን ምትንፋስ ከቢድ እዩ። ኣብ ላዕሊ ድማ ኣዲኣ ናበይ ዘንጊዓ እናበለት ምጭናቕ ጀመረት። ናብ ኣዕርኽታ ደው ኢላ እውን ዝኾነ ነገር ክትረክብ ኣይከኣለትን። ድሕሪ ኣርባዕተ መዓልቲ ኣቦኣ ዳን ናብቲ ኣንደርግራውንድ ተመሊሱ መጸ። ሳራ ኣቦኣ ደፊኣቶ ተወጸት እውን ካሊእ ዝተቖለፈ በሪ ረኸበት መሊሳ። ዳን እውን ብንደት ብጨጉራ እናጎተተ ናብቲ ኣንደርግራውንድ መለሳ። ከምዚ ዝገብር ዘሎ እውን ስለ ተንዕቖን ክሳብ ተኽብሮ ካብዚ ገዛ ከም ዘየውፅኣን ነገራ። ብጭካነ ካብ ምውቅዑ ሓሊፉ እውን ኣገዲዱ ደፈራ። ኣብ ተመሳሳሊ ሰዓት ኤሚን ኤሪንን ፖሊስ ጸዊዐን ናብ ፖሊስ እናመልከታ እየን። በዚ ሰዓት ዳኒ ይመጽእ እሞ ሳራ ብባዕላ ፍቓድ ካብ ገዛ ወፂኣ ከም ዝኸደት ከእምኖ ፈተነ። ድሕሪ ዝተወሰኑ መዓልትታት ኣፍቃሪኣ ክሪስ ብምጥፋኣ ተጨኒቑ ናብ ገዛ መጸ። ንዳን እውን ኣብቲ ግቢ ይረኽቦ። ዳን እውን ሳራ ምስ ናይ ቁልዕነት መሓዛኣ ስቲቭ ፍሎሪዳ ክትነብር ከም ዝኸደት ይነግሮ። ሳራ ኣብቲ ኣንደርግራውንድ ምስ ኣተወት ድሕሪ 21 መዓልቲ 18 ዓመት መላእ። ዳን እውን ኬክን ብጃማ መሳሊ ሓጺር ክዳንን ኣምጽአላ። ብግዴታ ክትኽደኖ ምስ ገበራ መሊሱ ኣገዲዱ ደፈራ። ድሕሪ ዝተወሰነ ግዜ ንዳን ትወቕዐሉ መሳርሒ ኣዳሊዋ ትመጽእ ክትወቕዖ ተፈተነት እውን ኣይተሳኽዐላን። ንሱ እውን ድሕሪ ምውቅዑ እቲ ዝተለመደ ቅጽዓታ ሃባ። ሳራ ካብ ትቑለፍ ድሕሪ 354 መዓልቲ ዝበጽሐት ጥንስቲ ኮይና ኣላ። ኣብኡ ደው ኢላ እናሃለወት እውን ክትወልድ ምልክት ተራእያ። ብናይ መዋለዲ መጽሓፍ ተሓጊዛ እውን ናይ መጀመርያ ጓላ ተገላገለት። ሽማ እውን ማሪ ኢላ ኣውጽአትላ። ኣዲኣ ኤሪን ን4 ዓመት ሙሉእ ናይ ጓላ ድሃይ ስለ ዝሰኣነት ሓዚና እያ ዘላ። ድሕሪ ዝተወሰነ ዓመታት ማሪ እውን ዓብያ እያ ዘላ። ሳራ እውን ካልኣይ ጥንስቲ እያ ዘላ። ሳራ ቆልዓ ሒዛ ኣብዚ ክትጸንሕ ከም ዘይትደልን ንኽወፅእን ንዳን ሓተተቶ። ንሱ እውን ብዘረባኣ ተናዲዱ ወፂኡ ኸደ። ኣብ ላዕላይ እውን ምስ ጓልን ሰበይቱን ድራር ምብላዕ ጀመረ። በዚ ሰዓት ኤሪን ናይ ግሊ ፖሊስ ቆጺሩ ሳራህ ንኽደሊ ሓተተቶ። ብሕቶኣ ተናዲዱ እውን ተላዒሉ ኸደ። ድሕሪ ኣዋርሕ ንሓድሽ ዓመት ቴሌቪዥን ናብቲ ኣንደርግራውንድ ሒዙላ ኸደ። ሳራህ እውን ብጣዕሚ ብምሕጓስ ምስ ጓላ ቲቪ ምርኣይ ጀመረ። ከም ቀልዲ እውን 7 ዓመታት ተቖጸሩ። ኣዲኣ ኤሪን እውን ክሳብ ሕዚ እናተጸበየታ እያ። ናይ ሳራህ ካልኣይ ወዲ ዓብዪ ይርከብ። ነታ ዓባይ ጓላ ድማ ሓሚማ እናሓብሐበታ ትርከብ። ዳን ንማሪን መድሓኒት የምጽአላ እሞ ሳራህ ግን ናብ ሕክምና ክትኸይድ ከም ዘለዋ ትነግሮ። ንሱ እውን ከም ዘይኸውን ነጊርዋ ወፂኡ ኸደ። ድሕሪ ነዊሕ ዓመታት ክሪስ ተመሊሱ ናብ ናይ ሳራህ ገዛ መጸ። ከም ኣጋጣሚ እውን ንኤሚ ይረኽባ። ቅድሚ ዝተወሰነ ዓመት ዳን ዝነበሮ ነገር እውን ይነግራ። ኤሚ ከይዳ ነዲኣ ትዛረባ እሞ ኣዲኣ እውን ንዳን ክትጨቕጭቖ ጀመረት። እናተጨቃጨቑ ንደገ እንትወፁ እቲ ቁልፊ ኣብ ሶፋ ይወድቕ እሞ ኤሚ እውን ቁልፊ ሒዛ ናብቲ ኣንደርግራውንድ ወረደት። ኮይኑ ግን ዝኾነ ነገር ክትረክብ ኣይከኣለትን። ዳን ኣጋጣሚ መጸ እሞ ብቁጥዐ ካብቲ ኣንደርግራውንድ ኣውፅኣ። ማሪን እና ማይክል ብፍጥነት እናዓበዩ እዮም። ነዲኦም ሳርሃ እውን ንምንታይ ካልኣይ ከም ዝጠነሰት ሓተትዋ። ንሳ ግን ሕቶኦም ዕሸሽ ብምባል ጥዕይቲ ኣደ ኮይና ክተዕብዮም እናፈተነት እያ። ድሕሪ ዝተወሰነ ግዜ እውን ሳልሳይ ወዳ ወለደት። ሽሙ እውን ቶማስ በለቶ። ዳን ምስ መጸ እውን እቲ ቆልዓ ኣብቲ ክፍሊ ከም ዘይተዕብዮን ቦታ ከም ዘይኣኽሎምን ነገረቶ። ንሱ እውን ኣብ ላዕለዋይ ገዛ ከዕብዮ ወሰነ። ነቲ ቆልዓ እውን ኣብቲ በሪ ብሲኣይጂ ምስ ዝተጻሕፈ ደብዳበ ኣቐመጦ። ኤሪን በሪ ትኸፍት ተላ እውን ረኸበቶ። እቲ ጽሑፍ እውን ሳራህ በቲ ሕዚ ዘለቶ ናይ ኢኮኖምን ካልኦትን ነገራት ክተዕብዮ ስለ ዘይትኽእል ክሳብ ትመሓየሽ ብሓደራ ክተዕብየለይ ዝብል እዩ። ኤሪን ጓላ ብህይወት ከም ዘላ ስለ ዘረጋገጸትን ወዲ ጓላ ስለ ዝረኣየትን ብጣዕሚ እዩ ደስ ኢልዋ። ኤሪን እቲ ቆልዓ ክተልዕሎ ተላ ሳራህ ንሓገዝ ዘቐመጠቶ ወረቐት ኣይረኣየቶን። እቲ ወረቐት እውን ዳን ረኸቦ። ብዝሰርሐቶ ነገር ብጣዕሚ ብምንዳድ ናብቲ ኣንደርግራውንድ ብምኻድ ቅጽዓት ሃባ። ሳራህ ናብቲ ኣንደርግራውንድ ካብ ትኣቱ 14 ዓመት ኣቑጺራ ኣላ። ሕዚ እውን ጥንስቲ ኮይና ናይ ማይክ ጨጉሪ እናቆረጸት እያ ዘላ። ማሪን እውን ሜክኣፕ ተቐቢኣ ካብ ውሽጢ ወጸት። ዳን እውን ኢዳ ብምሓዝ ከም ዘመልክዐላ ነገራ። ሳራህ ብዝገብሮ ዘሎ ነገር ስለ ዘይኣመነቶ ክሰዳን ወጺኡ ክኸይድን ሓተተቶ። ንሱ እውን ብምንዳድ መብራህትን ኣየር መእተዊ ሲስተምን ኣጥፊእዎ ኸደ። ማሪን ኣየር ስለ ዝሓጸራ ኣብቲ ኣየር መእተዊ ቦታ ኮይና ምስ ኣዲኣ ምዕላል ጀመረት። ማሪን እዚ ኩሉ ዓመት ዝኾነ ሰብ ከም ዘይተፋለጠትን ዓርኪ ዝበሃል ከም ዘይብላን ብሓዘን ስምዒት ነዲኣ ነገረታ። ንዳን እውን ኣበይ ከም ዝተፋለጠቶ ሓተተታ። ንሳ እውን ንዳን ካብ ብቆልዓ ከም እትፈልጦ መለሰትላ። ማሪን ካብዚ ንኽወጹ ንዳን ንኽትሓቶ ንሳራ ሓተተታ። ድሕሪ 17 ዓመት ሓደ መዓልቲ ሓያል ማይ እናወቕዐ እናሃለወ ናብቲ ዘለውዎ ቦታ ማይ ክንጠባጠብ ጀመረ። ሳራ ሕዚ እውን ጥንስቲ እያ ዘላ። ናብ ሳንዱቕ ብምውጻእ እውን በቲ ማይ ዝነጥቦ ቦታ ምኹዓት ጀመረት። ናብቲ ዝኹዓተቶ መብራህቲ ብምብራህ ሓገዝ ክትረክብ ፈተነት። ሓደ ጎረቤት እውን ነቲ መብራህቲ ብምርኣይ ከይዱ ነቲ ገዛ ኣንኳሕኩሖ። ዳን እቲ በሪ ምስ ከፈቶ እቲ ዝረኣዮ ነገር ነገሮ። ዳን እውን ናብቲ ኣንደርግራውንድ ብምኻድ ብጣዕሚ ወቕዓ። ጥንስቲ ስለ ዝነበረት እውን ቆልዓኣ ጉድኣት በጺሖ። ማሪን ብናይ ኣዲኣ ስቓይ ብጣዕሚ ተጨነቐት። ንጽባሒቱ ንግሆ ዳን እንትመጽእ እቲ ዝሞተ ወዳ ወሊዳ ጸንሐቶ። በቲ ነገር ብዙሕ ዘይተረበሸ እውን ኣብቲ ውሽጢ ግቢ ቀበሮ። ሳራ በቲ ዝተፈጠረ ነገር ልባ ተሰበረት። ድሕሪ ዝተወሰነ ግዜ ዳን ናብቲ ኣንደርግራውንድ እንትመጽእ ማይክን ማሪን ካብዚ ክወጹ ከም ዝደልዩ ነገርዎ። ዳን እውን ንኽወጹ ኣዲኦም ክትፈቕደሎም ከም ዘለዋ ንኽሓትዋ ነገሮም። ምስ ከደ እውን ማይክ ዳን ብጣዕሚ ከም ዝንዕቓን ካብዚ ክተውጽኦምን ሓተታ። ሳራህ እውን ዘእምን መልሲ ክትምልስ ብዘይምኽኣላ ብጣዕሚ ብምንዳድ ናይቲ ገዛ ኣቑሑት ሰባበረቶም። ኣብ መሬት ደቂሳ እውን ምስ ክሬት ዘሕለፈቶም ጽቡቕ ግዜታት ምስትዋስ ጀመረት። ብኡ ጌራ እውን ደቀሰት። ማይክን ማሪን እውን ዝተበታተነ ኣቑሑ ምስትኽኻል ጀመሩ። ምስ ተልዓለት ድማ ይቕሬታ ሓተትዋ። ሳራ እቶም ቆልዑ ሕዚ ስለ ዝዓበዩ እቲ ሓቂ ነገረቶም። ዳን ኣቦኣ ከም ዝኾነን ኣብዚ ኣቐሚጥዋ ዘሎ እውን ብግዴታ ከም ዝኾነን ነገረቶም። ብዝሰምዕዎ ነገር ብጣዕሚ ተደንገጹ እውን ካብዚ ናይ ምውጻእ ተስፋ ከም ዘለዎም ነገረቶም። ድሕሪ ዝተወሰነ ግዜ ዳን ይመጽእ እሞ ከም ዝተለመደ ክቑጣዕ ጀመረ። በዚ ሰዓት ማይክ ድንገት ተላዒሉ ንዳን ምውቃዕ ጀመሩ። ኣዲኡ እውን ሕደግ ብምባል ሓዘቶ። ዳን ድሕሪ ዝተወሰነ ግዜ ካብ ስራሕ ተባሪሩ ናብ ገዝኡ መጸ። ምስ ኣይሪን እውን በዚ ነገር ብጣዕሚ ተጨቃጨቁ። ዳን ካብ ስራሕ ስለ ዝተባረረ እዚ ኩሉ ቤተሰብ ክሕብሕብ ከም ዘይኽእል ተረድአ። ንሳራህን ደቃን ብናይ መኪና ነዳዲ ዓፊኑ ክቐትላ ወሲኑ ናብ ተግባር እንትኣቱ ናይ ሳራህ ሳልሳይ ወዳ ምስ መጸ ኣቋረጾ። ሕዚ ሳራህ ኣብቲ ኣንደርግራውንድ 20 ዓመት ገይራ ኣላ። ማሪን ብጣዕሚ ሓሚማ ኣላ። ዝሓመመቶ ሕማም እውን ናይ ምትንፋስ ጸገም እዩ። ዳን ምስ መጸ እውን ማሪን ናብ ሕክምና ተዘይከይዳ ከም ትመውት ነገረቶ። ናብ ሆስፒታል ንኽወስዳ እውን ለመነቶ። መወዳእታ እውን ይፈቕደላ እሞ ማሪን ሒዛታ ወጸት። ንማይክ ግን ኣብ ውሽጢ ዓጸዎ። ዝኾነ ነገር ክትገብር ተሞኪራ እውን ማይክ ከም ዝቐትሎ ኣስታወሰ። ብሓሳቡ ብምስምማዕ እውን ንሆስፒታል ኣብጽሐታ። እታ ዶክተር ምስ መጸት እውን ምስኡ ጥራሕ ኣዋጊዑ ሰደዳ። ንሳራህ ምንም ዕድል ዘይሃበ። ሳራህ እውን ዝረኸበቶ ዕድል ብምጥቃም ዳን ዝፈረመሉ ወረቐት ማይ ኣፍሰሰትሉ። ዳን እውን ካሊእ ቅጥዒ ከምጽእ ኸደ። እዚ ኣጋጣሚ ብምጥቃም ሳራህ ድሕሪ 20 ዓመት ዓርሳ ነጻ ኣውጸአት። ማሪ ካብ ሕማም ምስ ነቕሐት ሳራህ ቃላ ከም ዝፈጸመትን ነጻ ከም ዝወጸን ኣበሰረታ። ዳን ብፖላዊስ ተታሒዙ ናብ እስር ቤት ከደ። እቶም ፖላዊስ ናብ ቤዝመንት ብምኻድ ንማይክ ነጻ ኣውጽእዎ። ሕዚ ዘርእየና ማይክ፣ ማሪንን ቶማስን ሓቢሮም ኩዕሾ እንትጻወቱ እዩ። ኣብ ተመሳሳሊ ሰዓት ሳራህ ምስ ኣዲኣን ሓፍታን ኣብ ብራንዳ እየን ኮፍ ኢለን ዘለዋ። ኣብኡ ኮፍ ኢለን እናሃለዋ እውን ክሪስ መጸ። ሳራህ ክሪስ ስለ ዝረኣየቶ ብጣዕሚ ደስ በላ። ክሪስ ክሳብ ሕዚ ንሳራህ ከም ዝፈትዋ ኢና ንርኢ ዘለና። እቲ ፊልም እውን ድሕሪ 20 ዓመት ክሪስን ሳራህን ብሓደ ኣጣሚሩ ይውዳእ። ክቡራት ናይ ማዕጾና ቲቪ ተኸታተልቲ፣ እቲ ፊልም ከም ዝፈተኹሞ ተስፋ እናገበርኩ፣ ሕዚ እውን ካብዞም ትርእይዎም ዘለኹም ኣርባዕተ ፊልምታት መሪጽኩም ተዘናግዑ። ነዚ ቻናል ሳብስክራይብ፣ ነዚ ቪድዮ ድማ ላይክ ብምግባር ቤተሰብ ይኹኑ እዮም።